እዙይ ሬድዮ ኤረና ድምፅ ራዲዮ ኤረና እዩ። ዕለታዊ ዜና መንግስቲ ኤርትራ ንጋዜጠኛ ዳዊት ኢሳቅ ብዘይ ቅድመ ኩነት ክፈትሖ ኣብ ውድብ ሕቡራት ሃገራት ኣባላት ዝተፈላለያ ክፍለታት ጸዊዖም። እቶም ክኢላታት ተጣበቕቲ ሰብኣዊ መሰላት ኣብ ዘቕርቦ ጥርዓን ጋዜጠኛ ዳዊት ኢሳቅ ብሓይልታት ጸጥታ መንግስቲ ኤርትራ ካብ ዝተወስደሉ ዕለት ጀሚሩ ዝኾነ ክሲ ኣይቀረበሉን ናብ ቤት ፍርዱ ናይ ቀረበን ድሕሪ ምባል ምስ ጠበቐን ቤተሰብን ክዘራረቡን ዕድል ከም ዘይተዋህቦ ጠቒሶም። ፍለይቲ ልእኽቲ ኣብ ጉዳያት ተጣበቕቲ ሰብኣዊ መሰላት ሕቡራት ሃገራት ሜሪ ሎውለር ካብ ጀኔቫ ብዝሃበቶ ቃል መንግስቲ ኤርትራ ኣብ ጉዳይ መሰረታዊ ሰብኣዊ መሰላት ዝረኣየ ሸለልትነት ኣዝዩ ዘሰንብድ ኢላ። መንግስቲ ኤርትራ ዝቐየዶም ጋዜጠኛታትን ላዕለዎት ሰበስልጣን መንግስትን ካብ ዝቕየዱ 20 ዓመታት ኣቝፂሩ ክነሱ ሃልዋቶም ብዘይፍለጥ መገዲ ሒዝዎም ስለ ዝርከብ ቤተሰቦምን መቕርቦምን እውን እንተኾኑ ብዛዕባ ሃልዋቶም ዝፈልጥዎ ከም ዘየለ ይፍለጥ። እታ ራፖርተር ተጣበቕቲ መሰላት ኣብ መግለፂያ መንግስቲ ኤርትራ ንጋዜጠኛ ዳዊት ኢሳቅ እንተኾነ ብዘይ ቅድመ ኩነት ብቕልጡፍ ክፈትሖ ካብኡ ተረፈ ኸኣ ብህይወትን ምስ ሙሉእ ጥዕኑን ከም ዘሎ መርትዖ ከቕርብ ኣለዎ ኢላ። ነዚ ጀኔቫ ካብ ዝርከብ ቤት ጽሕፈት ውድብ ሕቡራት ሃገራት ዝወፀ ጻውዒት ዝተፈላለዩ ኣካላትን ፍሉይ ልኡኻት ወይ ራፖርተራትን ፊርሞም ኣንቢሮም ኣለዉ። መንግስቲ ኤርትራ ፈጺሞ ዝበሃል ገበናት አንጻር ሰብኣውነት ምስዋር ዜጋታት መጮይቲ ንነዊሕ ዓመታት ብዘይ ክስም ፍርድን ምእሳር መርጋጽ ኩሉ ዓይነት መሰላት ዝኣመሰሉ ክስታት ብዝተፈላለዩ ትካላትን ኣህጉራዊ ማሕበረሰብ ዓለምን ክቐርበሉ እኳ እንተጸንሐ ንኹሉ ጸማም እዝኒው ሂብዎ ጸኒሑ። ሕቡራት ኢማራት ዓረብ ኣብ ትግራይ ህፁፅ ናይ መግቢ ረድኤት ዝውዕል ሓገዝ ልኢኻ። ኣገልግሎት ዜና ኢማራት ብዘውፅኦ ሓበሬታ መሰረት እታ ሃገር ምስ ዓለማዊ ውድብ መግቢ ማለት WFP ብምትሕብባርያ ብነፋሪት ነቲ ሓገዝ ልኢኻ። እዚ 200 ሜትሪክ ቶን ዝተገመተ ናይ መግቢ ረድኤት ነቶም ህፁፅ ሓገዝ ዘድልዮም ኣካላት ሕብረተሰብ ኣብ ዝሓፀረ ግዜ ንኽባጻሕ ዓለማዊ ውድብ መግቢ ሓላፍነት ወሲዱ ይሰርሓሉ ከም ዘሎ እቲ ኣገልግሎት ዜና ብተወሳኺ ገሊጹ። ኣምባሳደር ኢማራት ኣብ ኢትዮጵያ መሐመድ ሳልም አልራሽዲ ሃገሩ ንኩነታት ትግራይ ብቕረባት ከታተሉ ከም ዘላ ብምሕባር እቲ ዝለኣኽ ዘሎ ናይ መግቢ ሓገዝ ከኣ ብፍላይ ነቶም ቀንዲ ግዳያት ዝኾኑ ህፃናት ኣዴታትን ኣረጋውያንን ብቕልጡፍ ክበጽሖም ዘለዎ እምነት ገሊጹ። WFP ብወገኑ ነቲ ሓገዝ ካብ ሕቡራት ኢማራት ዓረብ ምርካቡ ዝተሰምዖ ሓጎስ ብምግላጽ ድሮ ኣዳልይዎ ምስ ዘሎ ከም ነዳድን ካልእ ቀረባትን ብምጥርናፍ ብመካይንን ካልኦት መሳለጥያታትን ብምጥቃም ናብቲ ተጠቂዑ ዘሎ ህዝቢ ከባጽሖ ምዃኑ ኣፍሊጡ። ሕቡራት ኢማራት ዓረብ ነዚ ህፁፅ ናይ መግቢ ረድኤት ብነፋሪት ኣብ ዝለኣኸትሉ ቀጥታዊ በረራ ናብ ከተማ መቐለያ ተጠቒማ። በተመሳሳሊ ሚኒስትሪ ጉዳያት ወጻኢ ኢማራት ኣብ ዘውፅኦ መግለጺ ሰላምን ምርግጋእን ኢትዮጵያ ንኽምለስ ኩሎም ወገናት ብረቶም ኣውሪዶም ናብ ናይ ዘተ መኣዲ ክምለሱ ጸዊዑ። ግብፂ ንሶማል ኩሉ ዓይነት ሓገዛት ከተበርክት ድልውቲ ከም ዘላ ኣፍሊጣ። እዚ ዝተገልጸ ቀዳማይ ሚኒስትር ሶማል መሐመድ ሑሴን ሮብለ ኣብ ካይሮ ወግዓዊ ናይ ስራሕ ምብጻሕ ኣብ ዘካየደሉ ምዃኑ ሚኒስትሪ ጉዳያት ወጻኢ ግብፂ ሓቢሩ። ቀዳማይ ሚኒስትር ሑሴን ሮብለን ሚኒስትር ጉዳያት ወጻኢ ግብፂ ሳምሕ ሽኩሪ ናብ ዘካየድዎ ርክብ ዝምድና ክልቲአን ሃገራትን ብዛዕባ ክግበር ዝግብኦ ዲፕሎማስያዊ ምትሕጋዝን ዘትዮም። ንሳቶም ብተወሳኺ ንዞባ ቅርኒ ኣፍሪቃን ንክልቲአን ሃገራት ኣብ ዝምልከት ጉዳያትን ከም ዘተዩ ተሓቢሮም። ሑሴን ሮብለ ኣብዚ ናይ ግብፂ ዑደቱ ምስ ኣቦ ወንበር ዓረብ ሊግ ኣሕመድ ኣቡልጌይት እውን ተራኺቡ ከም ዝተዘራረበ ካብቲ ሃገር ዝተፈነወ ዜና መልኪቱ። ማሕበር ሃገራት ዓረብ ሶማል ምስ ሃገራት ዓረብ ዘለዋ ምድንጋጽ ብምርኣይ ደገፍ ክገብረላ ወሲኑ ክብል እውን መግለፂ ውፅዮ። ዜና ኣብዚ ይፍጸም። እዚ ሬድዮ ኤረና ድምፂ ራዲዮ ኤረና እዩ። ገለም ብገርሁ ገለም ብጉርሑ ጋዜጠኛ ኣብ ስደት። እዚ ሬድዮ ኤረና ድምፂ ራዲዮ ኤረና እዩ። ኣብ ሚኒስትሪ ዜና ዝሰርሕ ጋዜጠኛ እቲ ዝበዝሐ እሰርሕ ጥራይ ዘይኮነ ስራሕ ምፍጣር እውን ቀንድን ግዜ ዝበልዓሉን ስራሕ እዩ። እቲ ካብ ዜና ወጻኢ ዘሎ መደባት ብዛዕባ እዚ ስርሑ ተባሂሉ ዝወሃብ ሓበሬታ ኣዝዩ ውሕድ እዩ። ሓደ ንጎ ግን ናይ ቀረባ ሓላፊየይ ናብ ዘለኽዎ መጺኡ ሓንቲ መደብ እንደ ደኣ ክተዳልው ደልየኪ ምስ በለኒ ብዛዕባ እንታይ ሓተትኩ።
ብዛዕባ እዚ እስላም ክርስቲያን ኢልካ ዝግበር ፍልልይ ብፍላይ ብዛዕባ እዚ ስጋ እስላም ክርስቲያን ኢልካ ኣብ ህዝባዊ ጉዳያት ዝቐርብ በበይኑ ምግብታት ወዘተ ምስ በለኒ ኣብ ውሽጠይ ዘሎ ሓሳብ ደኣ ከመይ ገይሩ ፈሊጥዎ በልኩን ከም ዝጽሕፎ ረጋገጽኩሉን። ሽዑ ቕነ ኣብ ጎረቤተይ ዝነበሩ ጽቡቕ ምቅርራብ ዝነበረና እስላም ወዶም ተመሪቑ ነበረ። ቅድሚ ሰሙንቲ መመረቕቲ ኣቢላ ወላዲቱ መጺያ እዚ ናይ ክርስቲያን ምግቢ ኣብ ገዛና ክቕረብን ኣጋይሽ ክርስቲያን ናብ ገዛና መጺኦም ክምገቡን ሓቲታትኒ ተሰማሚዕን ኣጋይሽ ክርስቲያን ክቕበል ውዒለን ስለ ዝነበርኩ በቲ ፍጻሜ ሕጉሲ ነበርኩን። በዓልቲ ጉዳይ ብንእሽተኣ ደቃ ዘእክለት ምስጢር ከተማ ትፈልጥ ድምሃይ ዝሕብራ ጉልብቲ ጽብቕቲ ዕባይ ኣኽርያ ኾይና ሱዳንን ስዑድያን ዝተቐመጠት ገድልን ግድላቱን እትፈልጥ ሰይቲ ተጋዳላይ ድማያ ነጸላ መንደቓ ዘለዉ ጎረባብታ ገዲፋ ጽርግያ ሰጊራ ገዛና ዝመጻትሉ ምኽንያት እቶም ኣጋይሽ ክርስቲያን ኣብ ቤተ ክርስቲያን ኣትዮም ተኣማሚኖም ንኽበልዑ ስለ ዝደለየት እያ። ኣብ ካልእ ውራያት እውን ተመሳሳሊ ፍጻሜታት ተዓዚበ ነበርኩ እሞ ብውሕዱ ስለምንታይ ኣብ ሓደ ቦታ ኾይነን ከም ዘይሰርሕኦ ሓተትኩ። ካብ መኾስ ጀሚርካ ክሳብ ጣውላን ድስትን ከይተናኸፍ ዝብል መልሲ ምስ ሰማዕኩ ቅጪ መጻኒ ነበረ። ኣብ ድሌት ናይ ሰብ ከኣቱ መሰል ስለ ዘይብለይ ግን ኣጋይሽ ክርስቲያን ናብ ገዛና ከኣቱ ሪኦም ናብ ገዛና ዝኣተው እስላም ቦታ ከም ዝተጋገዮ ክንሕብር ዘይሓሰብናዮ ተወሳኺ ስራሕ ረኺብና ዋዓልና። ንዓይ ልዕሊ ኩሉ ዘሰክፈኒ ዝነበረ ደቀይ ኣብ ንኡስ ዕድሚየን ኣብ ህይወተን ቅንጣብ ኣበርክቶ ዘይብሉ ከምዚ ዓይነት ፍልልያት ኣብ ህፃንነተን ክፈልጣ እደሊ ስለ ዘይነበርክዮ። ካብ ዝፈራህክዎ ይወጻኹን ክሳብዛ መዓልቲ መመረቕታ ምዞም እስላም ስድራ ኣብ ኣመጋግባ ከም እንፈላለ ትፈልጥ ዘይነበረት ንእሽቶ ጓለይ ሓንቲ ሰበይቲ ኣበይቲ ናይ ክስታን ምግቢ ዘለዎ ገዛ ኢለን ምስ ጠየቓ ዓዊላ ስመይ ጸዊዓ ክስታን ዲና እስላም ክትብል ሓተተትኒ። ነተን ኣጋይሽ ተቐቢለ ምግቢ ክቕርበለን ምስ ወልኩ ግን ንመንደቕ ገዛና ብዓይነን ኰሊለን ስእሊ መላእኽቲ ግድሲ ኢናን ኰይነን ወይ እውን ኩነታትና ስለ ዘየተኣማመነን ጣይታ ናዋዘን ጥራይ ዝበልዕ ኢለን ካልእ ዝተኸሸነ ምግቢ ከም ዘይለኽፋ ኣቕበጻ። ኣማሲኡ ክሳን ናብዚ እስላም ናብቲ ክንብል መዓልትና ምዕራባ ባህ ኣይበለንን። ክሳብ መዓስ ኮን ይኸውን እዚታት ክቕጽል ኩሉ ገዲፈ ንሰብ ውራይ ዝፈጥረሎም ተወሳኺ ጽቕጢ ዘይምችውነት ቅድሚኡ እውን ኣብ ገዛ ባንዳ ኣብ ሓደ ውራይ ዝሰማዕክዎ ደማሚረ እዝስ ክዝረበሉ ዘለዎ ርእስቲ እዩ ኢለ ሓስብ ነበርኩ። ሓላፍየይ ብዛዕባኡ ጸሓፊ ምስ በለኒ ኸኣ ተሓጒሰ ዘዋህለልክዎ ትዕዝብተይ ሓናጠትኩ። ናይ ኣቦ ኾይንና እምበር ሓቃ ዝብል ግብረ መልሲ እናተጸበኹ ግን ብዕለት 1 ወርሒ 10 2003 እዛ ደብዳቤ ናብ ሚኒስትሪ ዜና ዝጽሕፍ ሰብ ተረኽበ። ናብ ኣዳላዊ ጋዜጣ ሓዳሲ ኤርትራ ኣብ ዕለት 25 መስከረም 2003 ዓ.ም ኣብ ጋዜጣ ሓዳሲ ኤርትራ ኣብ ዛዕባ ሎሚ ዝብል ዓንቀጽ ውድዓውነትን ሃገራዊ ረብሓን ዝብል ዓምዲ ሓደ ጋዜጠኛ ርእይቶን ዝሰምዖን ኣረጋጊጹ ክጽሕፍ ጽቡቕ እዩ። ሓቅነቱ ዋላ ዝተረጋገጸ ይኹን ዝረኸብካዮ ሓበሬታ ክትዝርግሖ ዲኻ ዘለካ። እናሓንሳብ ከም ጋዜጠኛ ኣዝዩ ተነቃፊ ዝኾነ ሓበሬታ ተዘርጊሑ ግጭት ኣብ መንጎ ውልቀ ሰባት፣ ቀቢላታት፣ ዓድታት፣ ሃይማኖታት ከምጽእ ዝኽእል እንተኾይኑ ዘይምዝርግሑ ይምረጽ ዝብል ጽሑፍ ቀሪቡ ነይሩ። ነዚ ምርኩስ ብምግባር ድማ ኣብ ዕለት 19 መስከረም 2003 ስጋ እስላም ስጋ ክርስታን ከምኡውን ዓገብ ዘይምባል ኣብ ወፍሪ ዕንወት ባዴላ መልዓል ዝብል ብዕለት 26 መስከረም 2003 ብጋዜጠኛ ዝወፅእ ጽሑፋት ነቲ ህዝቢ ኤርትራ ካብ ኣርባዕታታት ሒዙ ዝተቓለሰሉ ኣብ እዋን ብረታዊ ቓልሲ ሰውራ ድማ ዘዳኸምዎ እናጠፍአ ዝኸይድ ዘሎ ተሓሳስባን ምስ ምዕባለ ድማ ዝቕህም ናይ መስፍናዊ ተሓሳስባን ናይ ትምህርቲ ዝጐደሎምን ሰባት ሕጂ ኣብ ጸሞቕቲ ስዋ ካብ ሓራሳት ዘዕልሎ ተባሂሉ እሞ ኣብ ሓንትን ዓባይን ጋዜጣ ናይ ኤርትራ ክወፅእ ብጣዕሚ ዘጉህዩ። ምኽንያቱ ነዚ ናይ ሃይማኖትን ኣውራጃን ምፍልላይ ብዙሕ መስዋዕቲ ዝተኸፍሎ ልክዕ ከምቲ እምብንናጽነት ዝደፍር ዝብል ህዝቢ ኤርትራ ነቲ ናይ ወገን ኣፈላላይ ድማ ኣይቅበሎን እዩ።
ገለንተሎ ድማ ብዙሕ ዘሰክፍን ዘሻቕልን ኣይኮነን ምኽንያቱ እቲ ናይ ዓድታት ስምዒት ሃይማኖት ስምዒት ኣብተን ምዕቡላት ሃገራት ኤሮጳን ኣሜሪካን እውን ዘሎ እዩ ሳውዝ ኤን ኖርዝ ኣሎ ምስ ምዕባለን ትምህርትን ድማ ዝጠፊ እዩ ካብ ኩሉ ዘገርም እዛ ጋዜጠኛ ኣነ የድንቐያ ነይረ ኣብ ካልእ ጽሑፋታ ሕጂ ግን ባዕላ ዝመሃዘቶ ጽውጽዋይ ድዩ ወላ ብሓቂ ተጓኒፍዋ ኣዕሊሎማ ሚዛን ዘይብሉ ናይ ሓራሳት ኣብ መርዓ ፀብሒ ዝሰርሓ ወዘተ ወዘተ ኢላትና እዚ ደኣ ህይወትና እንድዩ ከጓንፍ ድማ ንጽበየ ኢና ካብኡ ንላዕሊ እውን ኣሎ ግን ዘሰክፍ ኣይኮነን ህዝቢ ኤርትራ ነቂሑ እዩ እዛ ሃገር ብዙሕ መስዋዕቲ ዝተኽፍለያ እሞ ኣብ ካልእ ኣብ ብልሽውና ስርቂ ናይ መንግስትን ንብረት ምስራቕ ገለ ይህሉ ኸውን እሞ ኣብኡ ገጻ ሃሰስ ትበል ኣዳለውቲ ድማ ንዝኾነ ዋላ ባኻትኩም ዘቕርብዎ ዝጽሕፍዎ ዘየድሊ ካብ ምዝርጋሕ ንህዝቢ ተጠንቂቕኩም ራእይዎ ኩሉ ግዜ ንቑሓት ኩኑ ብፍላይ ንሃገር ዝምልከት ካብ ጳውሎስ ሓይለኣብ ገዛ ባንዳ ሓበሻ ማእከላይ ሰፈር ጎደና ሓድሽ ዓዲ 145 እዛ ደብዳቤ ንኽሪኣ እቲ ባዕሉ ክጽሕፍ ዝሓበረኒ ሓላፍየ ይሃበኒ ካብ ብዙሕ ተመክሮ ከም ዘረጋገጽክዎ ናይ ሚኒስትሪ ዜና ዝመጽእ ደብዳቤታት ብፍላይ ዕትብ ዝበለ ጉዳይ ዝትንክፍ እንተኾይኑ ኣንፈቶም ንፈልጦም ነበርና ኣብ ውሽጢ ሚኒስትሪ ዜና ኮነ ኢልካ ተጻሒፎም ስም ቀይርካ ብደገ ከም ዝተጻሕፉ ምሲልካ ዝቐርቡ ከም ዝነበሩ እውን ግዜ ምሂሩና ነበረ ከም ዘላታ ኣብ ጋዜጣ ክትጽሓፍ ነቲ ሓላፊ ክእምኖ ፈቲነ ኣይተዓወትኩን ሓደ መዓልቲ ህልዋ ኸውን ኢለ ብምሕሳብ ድማ ካብቲ ንሞት ተፈሪዱ ናብ እንዳ ጓሓፍ ዝኸይድ ወረቓቕቲ ኣድሓንክዋን ዓቀብክዋን ዝኸበርካ ኣቶ ጳውሎስ ናይ ብሓቂ ስምካ እንተኾይኑን ብህይወት እንተሊኻን ደብዳቤኻ ድሕሪ 14 ዓመታት ኣብ እዝኒ ሰማዕቲ ብምብጽሓ ክትሕጐስ ዲኻ ክትጉሂ ዝፈልጦ ይብለይን ከምዚ ጽሒፍካዮ ዘለኻ ዲኻ ተኣምን ዘለኻ ዋላ ተሓሳስባኻ ተቐይሮ እውን ካብቲ ፈጺመ ከረጋግጾ ዘይክእል ጉዳይ እዩ ጽማቕ ሕመረት ዛ ደብዳቤ ከም ዘነጽሮ ህዝቢ ኤርትራ ከቢድ መስዋዕቲ ከፊሉ ሓድነቱ ዘረጋገጸ ህዝቢ ስለ ዝኾነ ኣብ ማሕበራዊ ጋጣሚታት ዘንጸባርቖም ንኣሽቱ ፍልልያት ምስ ምዕባለን ትምህርትን ዝፍታሕ ትርጉም ዘለዎም ኣይኮኑን ይብል እሞ በንጻሩ ኸኣ እቲ ጉዳይ ኣብ መራኸቢ ብዙሓን ምቕራቡ ተኣፋፊ ምዃኑ ይጠቅስ ኣብ ሕብረተሰብና ዘለዉ ተኣፈፍቲ ጉዳያት ሃይማኖትን ዓድን ኣውራጃን ዘይምዝራብ ፖሊሲ መንግስቲ ኤርትራ እዩ ኣብቲ ግዜት ግን ናይ ቀረባ ሓላፊ እዩ ነዚ ጉዳይ ክጽሕፈሉ ሓቢሩኒ ኣረጋጊጸ ዝፈልጦ ካልእ ከዓ ሚኒስትሪ ዜና ዝመርሕ ዝነበረ ዓሊ ዓብዱ ፈልጥ ነበረ ከምቲ ኣነ ዝሓሰብክዎ ነቲ ጉዳይ ኣብ ቃልዕ ምዝራብን ብዛዕባኡ ሓደ ዝሓሸ ንቕሓትን ምጥራይዶ ወይስ ከም ዝሓውና ጳውሎስ ተረድኦ ነቓዓት ናይቲ ሕብረተሰብ ፈሓሒርካ ናብ ጋግ ቀይርካ ሓውም ንመጽሕታር እቲ መልሱ ኣብቲ ገለም ብገርሁ ገለም ብጉርሑ ዝበሃል ምስላ ክንረኽቦ ንኽእል ንኸውን ኢለ ግምት ንሓውና ጳውሎስ ዘጥቅዖ ኣብ መንጎ እስላምን ክርስትያንን ኣብ ዳሳትን ክሽነታትን ዘሎ ፍልልያት ቃል ብቓሉ ስለ ዝተዛረብኩሉ እዩ እስላምን ክርስትያንን ኣብ ሓደ መኣዲ በሊዖም ኢለ እንተ ዝጽሕፍ ብርግጽ ቅሬታ ይምተሰምዖን ወይ እውን ምተሓጐሰ ፍልልያት ስለ ዝተዛረብካሎም ይብእሱ ስለ ዘይተዛረብካሎም ይፍትሑ ማለት ድዩ እዚ ተሓሕዛ ንባዕሉ ሓደ ዘፍርሕ ወይ ክሕባእ ዝድለ ነገር ከም ዘለዩ ዘመልክት ትዕዝብተይ ግን በንጻሩ እዩ ዝነበረ ኣብ ኤርትራ ዝነብሩ እስላምን ክርስትያንን ኣብ መዓልታዊ ህይወቶም ብሓፈሻ ኣብ ኣጸላልዮኦም ኣበላልዕኦም ኮፍ ኣባህሎም ኣጸናብላ ውራያቶም ዘሎ ፍልሊ ዘይነበረ መጺኡ እቲ ፍልሊ ገፊሑ እምበር ኣይጸበበን ስቕታ ደኣ ነመን ይጠቒሙ እቲ ፍልልያት ኣብ ክልቲኡ ሃይማኖታት ዘለዉ መራሕቲ ሃይማኖትን ፖለቲከኛታትን ዝኾኑ ኤሊት እዮም ኣንፈቱ ዘትሕዝዎ
ዝበዝሐ ህዝቢ ኣብ ኩሉ የለን ሰዓብዩ ኣብቲ ርእሲ ዝተበላሸወ ነገር እንተልዩ ዘይተመረዘ ሕብረተሰብ ምጽባይ ኣይከኣልን እዩ ንዝብል ኩሉ ዝፈልጦ ሓቂ ዝደግም ዘለኹ እቲ ኣብ ኣርባዕታት ኣብ ሃገርና እውን ኣጋጢሙ ዝነበረ ውሑድ ጎንፂ እስላምን ክሳንን እውን ሓደ ትምህርቲ ክህበና ይኽእል እዩ ሎሚ ኣህዛብ እስላምን ክሳንን ጥራይ ዘይኮነ እስላም ምስ እስላም ክሳን ምስ ክሳን ብረብሓታት ዝቃተልሉ ዘመንና ነበርና ንዓናሲ ኣይምልከተናን እዩ ምባል ንትፈልጦን ትነብሮን ምኽሓዶ ይመስልን መረዳእታይ ኣብ ካልእ ሃገር ሽግር እንተሃልዩ ብፍላይ ከኣብ ጎረቤት ኣብ ኤርትራ እውን ብርግጽ ኣሎ ካብዚ ግሁንነት እንተተበጊስና ኣግሂድና እንተተዛሪብናሉ ጥራዩ ክትፍታሕ ዝብል እምነት እዩ ዘለኒ ንኣቶ ጳውሎስ ደጊመ ከረጋግጸሉ ዝደሊ ግን ኣነ ምስ ዝፈትዎ ጎረቤተይ እስላማይ ኣብ በበይኑ ዳስ ኮፍ ክንብልን ክንምገብን ደስ ስለ ዘይበለንን እቲ ብተደጋጋሚ ኣብ መመረቕታን መርዓን ሓዘንን ዝዕዘቦ ዝነበርኩ የጽሒፈሉ በደለይ ሽዑን ሕጅን ኣይተረዳእንን በል ሽዑ ዘይጸሓፍክዎ ካልእ ዘጋጠመኒ ኽዕልለካ ብዙሕ በላዒት ስጋ እኳ እንተዘይኮንኩ ኣብ ውራያት እቲ ናይ እስላም ተባሂሉ ብጠለበጊዕ ዝዳሎ መግቢ ብፍላይ ከዓ ጥዑም ሩዝ ካብቲ ብስጋ ኸብቲ ዝዳሎ ናይ ክርስትና ቀይሕ ጸብሒ እመርጾ ስለ ዝነበርኩ ኣብ ብዙሕ ኣጋጣሚታት ኣብቲ ናይ ምስልምና ኸይደበልዕ ነበርኩ ሓደ መዓልቲ ናብቲ ናይ ምስልምና ዳስ ከኣቱ ዝረኣየትኒ ክርስትያን ዘመደይ እናጐየት መጽያ ናይ እስላም እዩ ከመይ ደኣ ንሶም ናይ ኣቦኦም ዘኽብሩ ኢላ ምስ ናይ ሓይሉ ብኢደይ ወጠጠትኒ እሞ ግን ከም ዝሓሰበቶ ኣይኮነላን ኣብቲ ዳስ ዝጽንሐኒ ሓደ ካብ ዓዲ ዓረብ ዝመጸ እስላማይ ናይ ኮምፒተር ክኢላ መሳርሕተይ ግን ብጽቡቕ ኣይተቐበለንን ክሳነይትን ከለኺ ስለምንታይ ኣብዚ ናይ እስላም ትበልዒ ጸዋግ ገጹ ንውሽጡ ዝገልጽ ነበረ ድሒረ ከም ዝተነገርክዎ ነቲ ፍልልይ ዘይምኽባረይ ድፍረትን ምርኻስን ከም ዝሓሰቦን እቲ ምሳይ ኮፍ ኢልከ ክትበልዒ ኣይግባኣክን እዩ ዝብል ስምዒት ከዓ ኣብ በይኑ ከም ዘይኮነን ምስ ፈለጥኩ ዘይተጸበኽዎን ዘሰንበደንን ነበረ ስልጣን እንተ ዝነብሮ ክርስትያን እሞ ኸዓ ጓል ኣንስተይቲ ኣብታ ዝነበራ ዳስ ኣይመቕረበንን ቅድሚኡ ግን ናብ እንዳ መሳርሕተይ ዓብድልቃድር ኣሕመድ ኣቡበከር ዓብድልኣወል ሓዋ መሓመድ ብተደጋጋሚ ተዓዲምና ብሓባር ተመጊብና ስለ ዝነበርና ሽዑ ንመጀመርያ ግዜየ ነቲ ተግባር ብኻልእ ኩርናዕ ዝርዩ ኣብ ኤርትራ ከም ዘለዉ ዝፈለጥኩን ዝተገረምኩን ኣብ ወርሒ መስከረም 2001 ምዃኑ እዩ ኸዓ በንጻሩ ገጠመኒ ናይ ቀረባ ቤተሰብ ድሕሪ ሕርሳ ዘጋጠማ ናይ ኣእምሮ ምዝንጋዕ ስድራ ቤት ከይፈተዉ ሕክምና ምስ ኣተወት ወላዲኣ ሓካይም መርፍእ ከይወግእዋን ነባሪ ሕማም ከይተትረፈን ብምስጋእ ነታ ጓሎም ካብቲ ሕክምና ብለይቲ ሰሪቖም ማይ ጨሎት ወሲዶማ ተመሲሉሎም ሓወየት ርኢኹም ዶ እዚ ስኹም ዘይተኣምንሉ መንፈሳዊ መድሃኒት እግዚኣብሔር እብሉን ስለ ዝነበሩ እቲ ብዛዕባ ማይ ጨሎት ዘለኒ ዜሮ ፍልጠተይ ገለንተን ጠብጠብ ኩሉ ምስ ካልኣየይ ጋዜጠኛ ብውልቅና ናብ ከባቢ መንደፈራት ዝርከብ ብንዳጋብር ደርዓንቶ ዝፍለጥ ማይ ጨሎት ከድና መጀመርያ ዝረኸብክዎም ተሓጸብቲ ማይ ጨሎት ወዲ 65 ዓመት ኣቶ ዑስማን መሐመድ ናስር ዝተባህሉ ዒግያ ወረደ ቤት መጣዕ ወረዳ ላሕም ዝዓዶም ኣቦ ምስ ኣቶ ሙሳ ዑስማን ዝተባህሉ ኻልኣዮም ነበሩ ኣቦይ ዑስማን ጓለይ ሳሊሓ ዑስማን ቅርጥማት ሕማም ርእሲ ቅርጸት ነይርዋ ሓውያ ምስ በሉኒ ኣቦይ ሙሳ ድማ ወደይ እዝኑ ሓሚሙ ነይሩ ሓውዩ በሉኒ ኣብቲ ብነጻ ዝውሃብ ቤት ድማ ካልእ ናይ ኩሉ ሰብ ፈጣሪ ሓደ ኣምላኽ እዩ ዝብሉ እስላም ረኸብኩሞ ነቦይ ቀሺ ተወልደ ገብረ ስላሴ ሓተትክዎም ንሶም ኣብቲ ማይ ጨሎት ዝርአ ተኣምራታት ታሪኹ ዓመታቱ ምስ ገለጽለይ ነቶም እስላም ኣሕዋትና ኣነ እናደገም ኩሎም ናብቲ ቐላይ የጥልቖም ብዙሓት ካብ ኢደ ሰብ ዝተፈወሱን ኣለዉ ኢሎም ነተን ኣኽቢበንኦም ዘለዉ ዓድታት እንዳባ መሓረና እንዳ ኣምነ ተኽለ ሃይማኖት ድበዛና እምባዛብር ዓዲ ኸበደ ኩዶ ፈላሲ ዓዲ ዓዳ ዝባንዕና ብዙሕ ኣገልግሎት ከም ዝገበሩ ምስ ናይ ጭብጥታቱ ዘርዘሩለይ እዚ ሓበሬታ እዚ ነቲ ኣነ ምስኡ ኮፍ ኢለ ብምብልዐይ ዘይተሓጐሰ ዕባይ ዓዲ ዓረብ ኤርትራዊ ከም ዘቖጥዖ ርግጸኛ ነበርኩ ኣብ ከረንን ከባቢኡን
ግኑን ስም ዘለዎ ሸኽ ብዙሓት ኣመንቲ ክርስትና ፈውሲ ደልዮም ይኸድዎ ከም ዝነበሩ እውን ርጉፅ ሓበሬታ ነበረኒ። ኣብቲ ተራ ህዝቢ እስላማይ ጥዕና ደልዩ ናብ ክሳናይ ጥዕና ደልዩ ናብ እስላማይ ክኸይድ ምርኣይ ጽቡቕ ናይ ምትእምማን ምልክታት ክነሱ ከምዚታት ሓበሬታ ናብ ህዝቢ ምዝርጋሕ ፖሊሲ መንግስቲ ኤርትራ ስለ ዘየፍቅዶ ግን ኣይንገረሉን እዩ ዝነበረ። ኣብ መንጎ እስላምን ክሳንን ዘለዉ ፍልልያት ንምጥቕቓዕን ምንኣስን ከይተጠቐምካን ንኻልእ ውልቃዊ ረብሓ ከተውዕሎ ከይሓለንካን ነቲ መዓልታዊ ህይወቶም ክትጽሕፎ ክትስንዶ እኳ ደኣ ብደረጃ መጽናዕትን ሳይንሳዊ ምርምርን ክስራሓሉ ኣለዎ ኢለ ዝኣምን። ኣብ ውልቀ ሰባት ዝንጸባረቑ ጠቐምቲ ይኹኑ ጎዳእቲ ተግባራት ዝውክልዎ ፍልስፍና፣ ባህሊ፣ ታሪኽ፣ ፖለቲካ ኣሎ። ኣብዚ ቀረባ እዋን ገዛ ክካረ ዝደሊ ኣኽራሪ ክርስትያን ኣብቲ ክካረዮ ዝሓተተሉ ገዛ እስላም እንተልዮም እትረፍ ገንዘብ ከፊሉ ብነፃ እውን ከምዘይኣቱ ረጋገጽለይ። ስለምንታይ ከምኡ ከም ዝበለ ቅድሚ ሽዑ ዘጋጠሞ ክነግረንን ፍርዱ ቕኑዕ ምዃኑ ከእምነንን ልዑል ድሌት ስለ ዝነበሮ ነዊሕ ተዛሪብና። ኣብዚ ዓለም ዘለና ሰባት ነዛ ብሓባር ኣብሪቕናን ንዕረባ መዓልቲ ዘለዎ ኣረዳድኣ ካብቲ ኣነ ዝርዶ ኣዝዩ ዝተፈልየ ስለ ዝኾነ ኩሉ ዝብሎ ተገዲሰ ሰሚዕዮን ተሓጐሰን። ሰባት ከድሕን ክርስትያናዊ ተልእኽኡ ክትግበር ኣብ ከቢድ ስራሕቲ ጸሚዱ ዳርጋ ከም ዘይድቅስ ኣረጋገጸለይ። እቲ ክልቲኡ ሃይማኖት ምስልምናን ክርስትናን እምነቱ ምስ ፍሕፋሕ ቀንዲ ዕላምኡ ስለ ዝኾነ እቲ ሓደ ነቲ ካልእ ክዕብልሎ ወይ ናብ ናቱ ክእትዎ ምድላይ ሕጂ ኣነ ዝነግረኩም ምስጢር ኣይኮነን። ኣብ ክልቲኡ ሃይማኖታት ከምዚኦም ዝኣመሰሉ ኣኽረርቲ ሰባት እንተሃልዮም ድማ ሓደገኛታት እዮም። ፈቲና ጸሊእና ግን እስላምን ክርስትያንን ብሓደ ክንነብር ኢና። ግን ብኸመይ? ኣብ ቅድሚ ህዝቢ ኤርትራ ትገቲሩ ዘሎ ዓበ ሕቶ እዩ። ንሎሚ ሓንቲ ካብተን ሕቶታት ከካፍለኩም። ኣንጻር መግዛእቲ ኢትዮጵያ ኣብ ዝነበረ ከቢድ ውግኣት ብረታዊ ቐልሲ ብኸቢድ ተወጊኣ ካብ ብጾታት ተሪፋ ተማሪኻ ካብ ቤት ማእሰርቲ ዓለም በቃኝ ኢትዮጵያ ኣትያ ክትወፅእ ዕድል ምስ ረኸበት ተመሊሳ ናብ ገድሊ ዝተጸንበረት ገዲም ተጋዳሊት ኣብርህት የማነ ሕጂ እኳ ዓመታት ኮይኑ ዳህያ እንተዘይብለይ ነፍዕትን ተባዕን ከላያ ዝፈልጣ። ኣብ ሃማደየ ንጉዳይ ሕግን ደቂ ኣንስትዮን እያ ትከታተል። ንሳ ናብ ሚኒስትርታት ትካላት ምምሕዳራት እናኸደት ብዛዕባ ደቂ ኣንስትዮን ሕግን ዝምልከት ጉዳያትን ስለ ትምህር ንኽልተ እዋናት ማለት ብዕለት 5 ወርሒ 7 2005 ንኻልኣይ ግዜ ድማ ብዕለት 30 ወርሒ 1 2008 ናብ ሚኒስትሪ ዜና መጸት። ንሳ ሕጊ ንኹሉ ሰብ ብማዕረ ዘገልግልን ሰብ ብባህርዩ ዓማፂ ስለ ዝኾነ ሰላምን ቅሳነትን ከም ዘስፍን ምስ ጠቐሰትልና ኣብ ሕጊ ስድራ ቤት ኣተኲራ ብዛዕባ መርዓ፣ ዕድመ መርዓ፣ ድሌት መርዓ፣ ኣብ ርእሲ ሓደ መርዓ ካልእ መርዓ፣ ዘይሕጋዊ መርዓ፣ ኣዝማድ ክምርዓዊ ከም ዘይፍቀድ፣ ኣብ ግዜ ደርጊ ዝነበረ ብየ80 ጋብቻ ዝፍለጥ ውዕል መጻምቲ፣ ጾታዊ ዓመፅ፣ ጉዳይ ፍትሕ፣ ዝሙት፣ ውርሻ፣ ውላድ፣ ኣቦነትን ሞግዚትነትን ወዘተ ኣዝዩ ብዙሕ ጉዳያት ዘጋጠመ ጭቡጥ ተመክሮታት ጠቒሳ ሲቪላዊ ሕጊ ኤርትራ ከመይ ከም ዝርኦም ብመሳጢ ገባብ ገለጸትልና። ብግርህነታን ሰሓቓን ዋዕይኣን ዓዊላ ብምዝራባን እትፍለጥ ኣባል ቴሌቭዥን ዝነበረት ከዲጃ ድማ ተጸሚማ ክትሰምዕ ብምጽናሕ እዚ ኩሉ ናይ ኤርትራ ሲቪላዊ ሕጊ ኢልኪ ክትምህርና ዝወዓልኪ ካብቲ ኣብ ሕጊ ሸሪዓ ዘሎ ዝተፈልየ እዩ። እዚ ሲቪላዊ ሕጊ ኤርትራ ነዘን እስላም ደቂ ኣንስትዮ ኣይምልከተናን እዩ ማለት ድዩ? ወይቲ ሕጊ ናይ ኤርትራ ንሕጊ ሸሪዓ ከመይ ዝርዮ ኣብ ዝብል ክጽሞቕ ዝኽእል ሕቶ ኣቕረበት። ወይዘሮ ብረት ከኣ ኣነ ዝዛረበሉ ዘለኹ ብዛዕባ ሲቪላዊ ሕጊ ኤርትራ እዩ። ልዕሊ እዚ ሲቪላዊ ሕጊ ኤርትራ ቅዋም ጥራይ ዘሎ ብሕጊ ሸሪዓ ዝተመርዓወት ብሕጊ ሸሪዓ ጥራያ ትፍረድ።
እዚ ፖሊስ መንግስቲ ኤርትራ እዩ ኢላ ምስ መለሰትላ ዓሻ ዑስማን ዝተባህለት ካልእ ተወላዲት ብሄረናራ ድማ ደቂ ኣንስትዮ እስላም ብሕጊ ሸሪዓን ብሲቪላዊ ሕግን ብኽልቲኡ ክጥቀማ ዘይፍቀደለን ክትብል ሰዓብ ሕቶ ኣቕረበት። እዚኣ እኳ ጉርሕያ ትመስል ነቲ ውሳኔ ዘሓላልኽ ኣሸጋሪ እዩ ክኸውን። ኣብ ግዜ መርዓ ብሕጊ ሸሪዓ ዝተወዓዓለት ከመይ ኣቢላ ብሲቪላዊ ሕጊ ክትፍረድ ብሓድዩ እንተኾነ ይሓይሽ ዝብል መልሲ ወይዘሮ ብርህት ነበረ። ኣብዛ ጉዳይ ተወሳኺ መብርሂ ዘድሊ ኮይኑ ስማዓኒ። ኣብ ኤርትራ ዘለዉ እስላም ብሕጊ ሸሪዓ እዮም ዝምርዓዉ፣ ቤት ፍርዲ ሸሪዓ ድማ ኣለዎም። ደቂ ኣንስትዮ እስላም ብሕጊ ሸሪዓ ተመሪዐን ጸገም ምስ ዘጋጥመን ወይ ክፋትሓን ተደልየን እቲ ቤት ፍርዲ ሸሪዓ እምበር ሲቪላዊ ሕጊ ናይ ኤርትራ ይቅበለንን እዩ። ኣብ ውርሻ ከም ፍርቂ ወዲ ስለ ዝሕሰባ ምስ ተሃስያ ናብቲ ብሲቪላዊ ሕጊ ዝመሓደር ኣብያተ ፍርዲ ክኸዳ ዝረአያ ኣለዋ። ብሕጊ ሸሪዓ ተመሪዕኽን ኪዳ ብሕጊ ሸሪዓ ተዳነያ ኢሉ እዩ ኣብያተ ፍርዲ ኤርትራ ዝነጽገን። ሓንቲ እስላመይቲ ጓል ኣንስተይቲ ካብ ሕጊ ሸሪዓ ወፂኣኸ መን እዩ ክምርዓዋ? እታ ማሕንቆ ኣብዚኣ ነበረት። እተን ክርስትያን ደቂ ኣንስትዮ ግን ብዝደለዮ ገባብ ቃል ኪዳን ይእሰራ ኣገልግሎት ሲቪላዊ ሕጊ ኤርትራ ኣብ ዝሓታሉ እዋን ይረኽባየን። እዚ ጉዳይ ኣብ ብዙሕ ኣኼባታት ዝለዓልን ካብ ሚኒስተር ፍትሒ ፎዝያ ሃሽም ጀሚርካ ነቶም ኣብ ስልጣን ዘለዉ እስላም ብፍላይ ከዓ ተጋደልቲ ዝቐርበሎም ዝነበረ በዳህቲ ሕቶታት ምንባሩን ንሓማድአ ድማ ሕማም መርዘን ኮይንዎ ከም ዝነበረ ባዕለይ ምስክር ኣለኹ። ንሕጊ ሸሪዓ ኣሕሊፍኩም ክትህቡና ኢና ተጋዲልና ኢለን ዝነብዓ ዝነበራ ደቂ ኣንስትዮ እስላም ፈልጥ እየ። ኣብ ብዙሕ ጉዳያት ደቂ ኣንስትዮ ዝምልከት ኣኼባ ብዛዕባ ሕጊ ሸሪዓ ኣለሳሊሶም መብርሂ ዝህቡ ምሁራት ድማ ወትሩ ምስ ተቐረቡ እዮም ዝነበሩ። ኣብ ሓደ ዓውደ መጽናዕቲ ድሕሪ ብዙሕ ክትዕ ኣምና ዝተባህለት በዓልቲ ሞያ ሕጊ ሸሪዓ ብባህላዊ ሕጊ ስለ ዘዕብለል እምበር ኣብ መርዓ ድሌት ጓል ኣንስተይቲ ክሕተት ብሕጊ ቅቡል እዩ። እዚ ናሽዳ ኣብ ማእከላይ ምብራቕ ተደምሲሱ ኸብቅዕ ኣብ ኤርትራ ግን ትግበር ኣሎ። ደቂ ኣንስትዮ እስላም ኤርትራ ኣብ ውርሻ ይብደላየን በለት። ባህላዊ ሕግታት ህዝቢ ኤርትራ ኣብ ጊዜኡ ዘስርሐ ብዙሕ ኣወንታዊ ጎድነታት እኳ እንተሃለዎ ኣብ እስላም ጥራይ ዘይኮነ ንደቂ ኣንስትዮ ክርስትያንን ዝጐድእ ነጥብታት እውን ኣለዎ። ብሓፂሩ እቲ ሕግታት ደቂ ኣንስትዮን ደቂ ተባዕትዮን ከይበለ ከም ሰብ ጥራይ ብማዕረርዩ ኣገልግሎት ኣይህብን እዩ። ኣብቲ ብስድራ ቤታዊ ጉዳያት ዘለዎም መለኻኽታ ከዓ ተኸላኻሊ ኣባታዊ ስርዓት ስለ ዝኾነ ወፅዓታት ደቂ ኣንስትዮ ዘረጋግጽ ዓንቀጻት ኣለዎ። ኣብ 2005 ዓ.ም ብኣጋጣሚ ብራዊ በዓል ሃማድአ ፕሬዚደንት ኢሳያስ ንደቂ ኣንስትዮ ዝምልከት ሕቶታት ክምልስ እዩ ተባሂሉ ናብኡ ዝቐርብ ሕቶታት ብጸቢብ ሚሒ ሓለፈ። ሃማድአ ፕሬዚደንት ክምልሰለን ዝደልዮ ሕቶታት ብደረጃ ድልድልቲ ናይ ምሁራት ኮሚቴ ኣነጸርኦ። ሓንቲ ካብተን ሕቶታት ድማ እዛን ደቂ ኣንስትዮ እስላም ትውፅእ ዓድላ ዝተባህለት ብሕጊ ሸሪዓ ዝተመርዐዋ ኣገልግሎት ሲቪላዊ ሕጊ ምኽላእ ነበረት። ሽዑ ሕቶታት ሒዝና ናብ ቤት ጽሕፈት ፕሬዚደንት ከም እንኸይድ ዝፈለጠት ሓንቲ እስላመይቲ ሓላፊት ተጋዳሊት ጸዊዓ ጠጠው ኣበለትኒ። እዛ ናይ ሕጊ ሸሪዓ ባ በጃኽኒ ፕሬዚደንት ሕተትኦ በለትኒ። ቅሰኒ ተጻሒፋላ መለስኩላ። ቤት ጽሕፈት ፕሬዚደንት ኣቲና ንፕሬዚደንት እናተጸበናን ከለና ግን ጸሓፊት ፕሬዚደንት ደጋጊማ ብምጽዋዕ እቲ ሕቶ ከይትቐርብ ከምኡ ዝብል ብዙሕ መልእኽቲ ብቴሌፎን ከም ዝተቐበለት ነገረትና። ቃለ መጠየቕና ብቐጥታ ላይቭ ናብ ህዝቢ ስለ ዘይዝርጋሕ ከም ዘይንድምስሳ እተን ጋዜጠኛታት ተሰማሚዕና ኣበናን ንፕሬዚደንት ሓተትናዮን። ኣብ ዓለምና ነበርካ ብናይ ሰማይ ሕጊየ ዝምራሕ ዝብል ኣተሓሳስባ ከም ዘይርድኦን ከም ዘይቅበሎን ኣረጋገጸልና። እታ ሕቶን መልስን ግን ኣባና ተሪፋ ናብ ህዝቢ ተዘርግሕትን። ስለምንታይ ኣብ ዝበልኩሉ እቲ ብተደጋጋሚ ዝሰምዖ ዝነበርኩ መልሲ እስላም ኣብ ሃይማኖትና ኢድኩም ኣእቲኹም ስለ ዝብሉ እዩ ዝብል ነበረ። ሕጂ ደኣ እንታይ ሓድሽ ተረኽበ? ኣብዚ እዋን ኣብ ኤርትራ ተኸሲቱ ዘሎ ናይ ሃይማኖት ጉዳይ ኣመልኪቶም ዝዛረቡ ዘለዉ ኩሎም ወገናት ነቲ ገለም ብጉርሑ ገለም ብገርሁ ዝብል ምስላዶ ዘዘኻኽር ይመስል። እዚ ሬድዮ ኤረና ድምፂ ራድዮ ኤረና እዩ።
መደብ መንስያት ኣብ ሬድዮ ኤረና ትማሊ የቀኒልና ሓሰን ብዝብል አርእስቲ በአባል ሬድዮ ኤረና ዓወት አረጋይ ተጻሒፉ ኣብ ፌስቡክ ተለጢፉ ነይሩ። እዚ ዝምስገን ዘሎ ሞሮካዊ ፈረንሳዊ ሓሰን ትሕቲ ዕድመ ኮይኖም ብዘይ ስድራ ቤቶም ናይ ስደት ዝመጹ መንእሰያት ዘኣሉ ኮይኑ ምስ ኤርትራውያን መንእሰያት ግን ጥቡቕ ዝምድና ከም ዘለዎ ይምስክር ዓወት። ከም ውጽኢት እዚ ድማ ኣብዚ ወቕቲ ዕረፍቲ እቶም መንእሰያት ወዲቡ የቀኒልና ኣብ ትሕቲ ዝብል ቴማ ብሳይክል ናይ መዓልታት ጉዕዞ ከካይዱ ተበጊሶም ኣለዉ። ነዚ ናይዞም መንእሰያት ጉዕዞ መልኪተን ብዙሓት ጋዜጣታት ስዊዝ ሽፋን ሂቦን ኣለዋ። ንሕና ድማ ካብዚ ብምብጋስ ንገለ ካብቶም ኣብ ጉዕዞ ዘለዉ መንእሰያት ብቴሌፎን ኣዘራሪብናዮም ኣለና። ክሳብ ፍጻሜ መደብና ክትከታተሉና ብኽብሪ ዝዕድመኩም ኣኽበረት መሓሬ ሰናይ ጸንሖት። መደብ መንስያት ኣብ ሬድዮ ኤረና ሰላም ዳንኤል የቀኒለይ ፍቃደኛ ስለ ዝኾን ካብ መንጎ ጉዕዞኹም ናይ ቴሌፎን ርክብ ክንገብር ጉዕዞ ከመይ ኣሎ ዕላማ ናይዚ ጉዕዞ ከመይ እዩ መጀመርያ ግን ብሽምካ ክትላለየና የቀኒለይ ንስኹን ነዚ ኢንተርቪው ብምግባርኩም እቲ ቀንዲ ዕላማ ናይዚ ጉዕዞ ድሓን ይጽብቕ ኣሎ እቲ ቀንዲ ዕላማኻ ከመይ ጌርካ ነዚ ደሎ ከተማታት ንምልላይ ንምዝንጋዕ እዩ እቲ ቀንዲ ዕላማ ተገይሩ ማለት እዩ። እስኻ ካብቶም ትሕቲ ዕድመ መንእሰያት ዲኻ ወላ ወዳቢኦም ኢኻ? ኣይኮንኩ ኣነ ካብቶም ልዕሊ ዕድመ ክልተ ኣለዉ ነዚ ፕሮጀክት ዘዳለዎ ክልተ ሓደ ሓሰን ዝበሃል ማለት እዩ ኣሲሳን ሶሻል ሓንቲ ከዓ ደሎኾስ ዝበሃል ማለት እዩ። ኣነ ከዓ ከምቲ ሓጋጋዝ ናቶም ኣለኹ ኣነ ልዕሊ ዕድመ እሶም ካልኦት ኣሕዋተይ ግን ብምልኦም ትሕቲ ዕድመ ማለት እዩ። ብዛዕባ ፕሮጀክት ገለ ነገር ክትብለና ትኽእል? ማስንቲ ዓይነት ፕሮጀክት እዩ ክሳብ መዓስ ይኸ እንታይ እዩ ትሕዝትኡ ነቶም መንእሰያት ዘመልከት ማለት እዩ? እቲ ፕሮጀክት እቲ ፕሮጀክት ትቐንዲ ዕላማ ነቶም ቀልውዕ ነቶም መንእሰያት ከመይ ጌርካ ንምዝንጋዕ ከመይ ጌሮም እቲ ቦታታት ንምፍላጥ ሕጂ ምክንያቱ ኩሎም ካብ ትምህርቲ ናፃ ስለ ዘለዉ ሕጂ ንዖም ንምዝንጋዕ ከም ቫካንስ ተባሂሉ እዩ እዚ ፕሮጀክት ተገይሩ ማለት እዩ። ምስኡ እውን ብዓብዪ እቶም ላዕለዎት ሓለፍቲ ገለ ስለ ዝመፁ ምስኦም ክላለዩ ንዝኾነ ደድልዎም እውን ክሓትዎም ወላ ሓደ ኦሎምፒካዊ ኣትሌት ታደሰ አብርሃም እውን ንሱ እውን ምሳና ሓደ 2 መዓልቲ ፀኒሑ ነይሩ ንዕኡ ዝኾነ ነገር ከመይ ዝኾነ ነገር ካብኡስ እንታይ ክመሃሩ ከም ዘለዎም ዝኾነ ክመሃሩ ከም ዘለዎም እዩ እቲ ቀንዲ ዕላማ ትንታሽሙ እቲ ፕሮጀክት ማለት እዩ። ክመሃሩ ከም ዘለዎም ክትብል ከለኻ ማለት ኣብነት ወይ እቲ ናቶም ተውህቦ ንኽእለሉ እዩ ማለት ካ ድዩ? ብልክ እሱ ሕጂ ኦሎምፒካዊ ኣብዚ ዓዲ ነዊሕ ገይሩ ከመይ ይሕሊፍዎ ኩሉ ነገር ኣብነታዊ ክኾኖም ንሱ ድሓር ካእሶም ከዓ ኣብቲ ናቶም ሒዞሞ ደለዉ ሞያኻ ልክዕ ከምዚ ንሱ ዘለዎ እሶም ከዓ ከምኡ ንታሽሙ ንክገብሩ እዩ ማለት እዩ ንክፅዕሩ ከም ዘለዎም ንምርኣይ። ኦኬ እቲ ጉዕዞ ንክንደይ መዓልቲ እዩ ብምንታይ እዩ ኸ? እቲ ጉዕዞ ሓደ ሶም ብሳይክል ይኹሉ ካብ ጀኔቭ ጀሚርና ሎዛን ኒውሻተል ሎማዓልቲ ኒውሻተል ኣቲና ኣለና ካብ ኒውሻተል ፅባሕ በርን ክንከይድ ኢና እዚ ብሳይክል ይኹሉ ማለት እዩ ካብ በርን ካብ ፍሪቦርግ ናብ ሞንትኹ ካብ ሞንትኹ ቨቨ ኣብኡ ኣብ መንጎ ከምዚ ናይ ሙዜ ገለመለ እንዳ ቪዚት እንዳገበርና ክንከይድ ኢና ማለት እዩ። ኣብ ናይ መወዳእታ ብናይ ቤተ መዘክር ማለት ካ ድዩ? ቤተ መዘክር እንዳበልና ክንከይድ ኢና እንዳረኣና ክንከይድ ኢና ቀዲምና ኣብ ሎዛን ኣብ ቤተ መዘክር ናይ ኦሎምፒክ ኣቲና ነርና ኣብኡ ቁርብተይ ተዛዊርና ብሓገዝ ናይቲ ወዲ ኣብኡ ኣቲና ማለት እዩ ኣብቲ ናይ ሙዜ ኦሎምፒክ ኣብ ቁርብተይ ተዛዊርና ሕጂ እውን ክንቅፅል ኢና ማለት እዩ። እዚ ሓሳብ ናይ መን ነይሩ? ካብቶም ናቶም ኣሲስታንት ድዩ ወላ ካብ ኤርትራውያን ድዩ ከምዚ የድልዮም እዩ ተባሂሉ እዚ ሓሳብ እዚ ሲ ናይ መን ነይሩ ካብ መጀመርቱ? እዚ ሓሳብ ካብ መጀመርያ ካብቶም ኣሲሳን ሶሻል ካብ ሓሰን ዝበሃል እሱ ኣበጊሱ መጀመርያ ብድሕሪኡ ከዓ ሓንቲ ሰበይቲ ኣብ ሆስፒስ ትሰርሕ ማለት እዩ ኩሎም ኣሲሳን ወላሳውን ኣሲሳንያ ደለዋስ ዝበሃል ማለት እዩ ክልቲኦም እዚኦም ኣበጊሶሞ ማለት እዩ ዳርጋ ሓደ ዓመት ክኸውን ቅድሚ ሓደ ዓመት ክኸውን ኣበጊሶሞ ማለት እዩ ካብ ደበግስዎ
እዚኦም መንእሰያት ማለተይ ሞቲቬት ንክኾኑ ወይ እቲ ነቂሖም ንክብገስሉ መን እሚንዎም ባዕላቶም ጥራሕ ደም እሚኖሞም ወላ ናትኩም ሓገዝ ነይርዎ ከመይ ጌርኩም ከእሚንኩሞም ድሕር ንስኻውን ኣብኡ ነርካ መጀመርያ እቲ ነቲ ሞቲቬት ንክገብሩ ደበሎም መጀመርያ እቲ ሓሰኒ ብድሕሪኻ ደሎኸስ ድሕሪኻ ዋላ መንጎ ትሬን ናይ ጉያ ንሰርሕ ነርና ምዚ ኦሎምፒካዊ ታደሰ ኣብርሃ እሱ የስርሓና ነይሩ ሞቲቬት ገብረና ማለት እዩ እሱ የተባባዕና ነይሩ ማለት እዩ ንኩሉ ሰብስ እሱ የተባብዖም ነይሩ ኣንሕና ንኸዓ ምስኦም ማለት እዩ ምስኦም ኮይነ እቲ ምትባዕ ምስኦም ኮይነ ነይረ ማለት እዩ ይቕፅሎ ነይረ ማለት እዩ እስኻ ስፖርተኛ ኢኻ ምስለኒ ኣብ ናይ ፌስቡክ ፕሮፋይልካ ከም ዝረኣኽዎ ጎያያ ኢኻ ከመይ ትጎይ ማትኣበይ ናይ ደረጃ ኣለኻ ቁሩብ ከምዚ ፕሮፌሽናል ጎያያ ኣይኮንኩን ግን ይጎይየ ድሓኒ ኣብ 21 ኪሎ ሜትር ኣብ 10 ኪሎ ሜትር ጎይየ ማለት እዩ በተደዓቕመይ ማለት እዩ ግን ከምዞም ማራ ፕሮፌሽናላት ገለስ ኣይኮንኩን ማለት እዩ ተስፋ ገብር ኣብ ዝለዓለ ደረጃ ወይ ኣብቲ ናይ ፕሮፌሽናል ደረጃ በፂሕካ ክንርኤካ ካልእ እቲ ስፖርት ማለተይ ሲ እቲ ስፖርት እንታይ ጥቕሚ ኣለዎ ንስኻ ካብ ተሞክሮኻ ተበጊስካሲ ኣብ ስደት እንታይ ጥቕሚ ኣለዎ ኢልካ ተሓስብ ስፖርት እኮ ንዓይ ከም ኣነ እንድሕር ክሪኦ ኮይነ ቀዳምነት ጥዕና እዩ እንድሕር ስፖርት ትገብር ተለ ሙሉእ ጥዕና ኣለኒ ካልእ ከዓ ዋላ ምስ ብዙሓት ሰባት ስፖርት ክገብር ምስ ብዙሓት ሰባት ይራኸብ ምስ ብዙሓት ደቂ ዝዓዲ ይራኸብ ድሕሪ ሽዑ ንዝኾነ ስራሕ ድዩ ዋላ ዝኾነ ነገር ክገብር ከለኹ ሽዑ ኣይፅግመኒ ማለት ብዙሓት ሰባት ይረክብ يقنيلي دانيال كابتيوم من اسيات كزارب عدل انت تبني مسوم ساخم زلو تحت عدمه دسم بلن نيرو اوكي حرك كرخبك هلو ماني خاشمكا ودخندي عامتيخا مع سمصيخا خاب ايرترا انا اتغرتي يبال ود 20 عامت تشعن 10 شدشن كابزاتي اوكي ودخندي عامت نيركا مالتي شعو ود 10 شدشه ود 16 عامت نيركا خمي نيرو موز كل عامتات كما حليفكايو بزي سدرا بيت اب 16 عامتكا خمي نيرو بسدت هيوت كما يلخا خحج صبوا املا مزغنتاي صبوا علنا كيلكا دو بزي حليفنا صبوا حليفكايو كما ياليكم نيروم تم عليتكم ካልኦት ኤርትራውያን ከንታይ ሕግዙኹም ነይሮም እዞም ዓዶኮ ይሕግዙና ዝኾነና የጉይና ከምዚና ብሓደ ቦታ ገለ የውፅና የዛወርና ገለ እቶም ሰና ማየት ወላ ሓጅስ ይጠቕመኩም ደሱኸ ማት እንታይ ይጠቕመኩም እትኹም ዓይነት መንቀሳቐሳት እቲ ስፖርት ምግባር ወይ እቲ ንሳቶም ዝወስዱኹም ኦፍ ኮርስ ክትጎዩ ከለኹም ባዕልኹም እንዲኹም ትጎይዎ የበግስኹም ጥራሕ እዮም እንታይ ከጠቕመኩም ስራ ሓደ ነቲ نفسنا يبلنا مايتي كاب دقس وعلسي او زناقع قال يزبل انا را نتي نفس خاص قرب نتحنقل كاسي كاب تتجنقسي وصو مايتي او ترسع بحساب ترينجل اندا دور كولا اوكي ام انتي خاتنطف حجي سخا اب سايكل بشكلتا مزوار ديو اب غويا اجر ديو اب انتي خاتنطف قندي و انكو دارغا تينتين كاينا بسحجي غويا اينا صنحنا ترين نغبر صنحنا سايكل كا بي لميناسي استغاب حجي كا جنب نابزي بسايكل سي كمزي حسبنا مايتي خنا اتو انت زي حسبنا يكون تبعتي ياتينا انا جن اب بويا قرب لني قرب تكيت لنا امبر ابويا دحن ابويا دحانيخا እዚ ሕጂ ዝጉዕዞ ኸይድኩም ዘለኹም ትዛናጋ ኣለኻ ዶ እንታይ ትመሃር ኣለኻ መንገዲ ኣብ መንገዲኹም ዘለኹም ሕጂ ከምቲ ዳንኤል ክነግረን ጽንሐ ማለት ትዛናጋ አሉ ኣለኻ ዶ ናይ ብሓቂ ኢንጆይ ትገብሮ ኣለኻ ዶ ጉዕዞ ተባዕታይ ይጸላና ክንድቲ نحاسي كو توجسناسي كمزي كندكمينا قلنا حسابنا جنس قال حجي تمالي قرب تداخلنا نمبر لما انتي تبعتي وعنا مايتي لا تصبنا بنا صبوا كيدو عنا لما عندي تزاناقعو خلكم دو نقرا من قدكم يزاناقع كادو نعخا
واو سرا قدن قدامي ينبر سرا እንታይ ፈቲኻ ኣለኻ ካብቲ መንገዲ ካብቲ ፈቲኻ ዘለኻ ቀንዲ ብትጉዕዞ እንታይ እዩ قدامي تي كمزي قرم بحساب ترنيفه ممكن كلنا تي سبريخا تي كنتات تعدتات بوماتيركيا قالت ما تخلها نسو كندي افتي كما زي راديو إيرنا ድምፂ ራድዮ ኤረና እዩ ወደ ሕንሽምካ መን እዩ ዕድሜኻ ክንደይ እዩ መዓስ መፂኻ ካብ ኤርትራ 2015 ወፂ ማለት ካብ ኤርትራ 2015 ጋር ኣዚ ኣብ ስዊዝ ኣትየ ገለ ማለት ወዲ ክንደይ ዓመት ነርካ ሽዑ ወዲ 15 ዓመት ኦኬ ከመይ ነይሩ ስደት በየን መንገዲ ጌርካ መፂኻ ከመይ ነይሩ ክትጉዕዞ تي قعزو قرب يتمكاي ولا وندي يا عرفتنا ولا تمسانا ممصا كنديمنا اما قد قريفنا مالتي نسرا غنسي املا مسكنا مالتي يا بليبيا غيركا خمصيها اوليبيا يا اوليبيا قال كني قريفنا غنتايما يا ادلنيا كون كاتي خاصها يا املا مسكنا وانتايدا ادلنيا خوينا كمي رخيبكايو سويسرلاند كمي رخيبكايو سويسرلاند بتاعم صبوي ግን ቁርብ ስደተኛታት ኣይቅበልዎን እዮም ገሊኦም በር ብጣዕሚ ፅቡቅ ተቐቢሎም እዮም ንዓይ ግን ብጣዕሚ ፅቡቅ ዘሎ ከመይ ነይሩ መጀመርያ ምስኣተኻ ዝኸበደካ እንታይ ነይሩ እቱ ምስ በልካ መጀመርያ ምስኣተና እዚ ቋንቋ ለኪ በዚ ሓደ ከኣቶም ካልእ ኣተርጎምቲ ገለገላ ከምዚ ይበሉ ፅቡቅ መፂና በሉ ገለገለ እዮም ዝብልና ነይሮም انتم دغفت قال مالت مونتي انتي تبلوم نيركا خو مغاطي مكا نيرو نعخا باكل يا وا اغاطي من نيرو بزعبا منغستي ارترا حما كيتزارو بيلوم ديم يا مونتي الكام شعو بديه كام دو خم تزبلو خا غيركا وا بديم بري كاك لك ساشعو صملي مايتي قال اترغا ما يغلام صملي مالتي دحار قال ابيله بلا شعود اقصي ابيله ما يجي ورقه قال شعيبه شعوخ خمس بلكا مالتي كوم خمس بلكا تسوي سبيت انت خويناون كوم خمس بلكا نغيركا يوم دونتهم ناي نتهم سرحتنياتات شعو تزاريبهم مش عدا يا تزاريب ما قال بزح كان بزي قانقا كان انا بزح يسمعاني مالتي تم صعدوا قال كان شعيه بلوم يرى زاربو انقلن يرم شو يا كمين يرو كساب حجي خمين يرو تمهار دي خازلخا كابت شعو غزي جميرو سغاب حجس كم يالو بتعام صبالو لحاني انتي تمهار لخا فرنسا تمهار زلو انا فرنسا مهار له قونقو فرنسا تمهار لخا اوكي مويا خجمير كادو ناي مويا تمرتي ريستورانت كالا عامت له مايت ريستورانت ጉዕዞ ሕጅብ ጉዕዞኹም ዘለኹም ከመይ ኣሎ ጉዕዞ ከመይ ኣሎ ጉዕዞ ብጣዕሚ ፅቡቅ ኣሎ ብጣዕሚ መዘናጋዕ መስሐገለ ብጣዕሚ ፅቡቅ ኣሎ ካብ ጭንቀት ሲዳ የብለና ኣሎ ማለት እንታይ ፈቲኻ ኣለኻ ካብኡ ቀንዲ ኣነ ቀንዲቲ ይተሓጓስ ማለት በቃ تحقواس يعرفتي قلقلب كلش بقى انا حقستي قبل اللي مايت بتاعمي تحقواس مالتي زي راديو إيرنا دمت راديو إيرنا انا عاود قرما يبال ودي خندي عامتي خعوت ودي 23 ودي 23 كاين كالا حجي ودي خندي عامت كالا خنا بسويسرلاند مصيخه ودي 10 شو عتنيركا كمي مو لميد كادو تعدي قنقو لميد كادو لميدي اجرا هاني بليبيا غيركا خمصيها بليبيا مصي عاوت غعزو خمي يالو اب غعزيكم زلخم غعزو دحاني بتعام صبو نشاتل اتينا لنا صبح خبر كاينا بعل حسن كم تخنغرو نصنحو عرختها بعل حسن حجزكم يبزحتي ناي تحغاغازيكم مالتيو تاسيستانت اذا حاجز اذا زغبر لكم زلو حاجز تتخكلنيا تزدلينا حاجز دو تبل حسن بتعمي زحجزنا نقولاتنا يتبابعنا
ዝኾነ ሕማቅ ከይንገብር ምዕደና ብጣዕሚ ዝፈትወና ክንደይ ሰባት ይኹም ዘለኹም ሕጂ ዘለና 17 ሰባት ኣለና ኣብ ካልእ ዓዲ ንዘለዉ ሰባት ወይ ኣብ ካልእ ከባቢ ዘለዉ እንታይ ክገብሩ ተማኽሮም ከም ዝናትና ዕድል ተረኺቦም ብጣዕሚ ጽቡቕ እንተዳ ዘይኮይኑ ግን ተማሂሮም ወረቐቶም ሒዞም ስራሖም ክጅምሩ ይምነሉ ሬድዮ ኤረና ሃይ ዳንኤል እዚ ጉዕዞ የቐኒልና ዝብል ስያመ ተሰይሙሎ ንምንታይ እዩ ከምኡ ኮይኑ ካብ ምንታይ እዩ ተበጊሱ እቲ የቐኒልና ዝብል ስያመ እዩ ምክንያቱ እቶም ባዕዚ ሓሰን ባዕዛ ደልኾስ ዋላ ባዕዚ ታደሰ ድብለክ ደልኹ ዋላ እዞም ኩሎም ቪል ደ ጀኔቭ እቲ ናይ ንቕመጠሉ ዓዲ ማለት እዩ ቪል ደ ጀኔቭ ቪል ደ ሎንሲ እሶም ስለዝሓገዙና ባጀት እሶም ኩሉ እሶም ሰሊዖሞ ሳይክል ንነፍሲ ወከፍ ገዚኦም ብሉ ዋላ ናይ ዝጉዕዞ ንብሎ ደለና ናይ ሆቴል ናይ ገለ ከፊሎሞ ሕጂ ታ ቃልካ የቐኒልና ድብል ኣቢልና ማለት እዩ ኦኬ ንዕኦም ንምስጋና ነቶም ንዑ ዝወደቡ ኣካላት ንምስጋን ማለት እዩ ኣዎ ንዕኦም ንምስጋን ካልእ እቲኦም መንእሰያት ዓንቶይ ሓቲተን ክፋቢላ ነይረ ግን ከመይ ጌርኩም ኣእሚንኩሞም ከምኡ ንክገብሩ እንትሕር ማለተይስ መብዝሕትኡ ግዜ ንሕና ምዝንጋዕ ክበሃል ከሎ ናብ ዝማድካ ትኸይድ ገለይና ብብዝሒ ንርድኦ ማለት እዩ ግን ከመይ ጌርኩም ኣእሚንኩሞም ከዘናግዖም ከም ዝኽእል ብኡ ክሕጎሱ ከም ዝኽእሉ ገለስ ከመይ ኣሚኖም ተበጊሶም ምሳኹም ኣብቲ መጀመርያ እኳ ዳርጋ ኣይ ምክንያቱ እቲ ክንዲዚ ኪሎ ሜትር ገለ ምስ ረኣይዎ ቁርብ ኣቢሎም ነይሮም ድሓር ካብኡ ሓደ መዓልቲ ቁሩብ ትሬን ጌርና ዋላ ብዙሕ ፕሮጀክት ብዙሕ ስታሽመን ዋላ ጉያን ጉዮም ነርና ድሓር ብድሕሪኡ ነዚ ፕሮጀክት ምስ ዛጉዕዞ ሓንቲ ጉዕዞ ምስ ተጓዓዝና ሽዑ ብጣዕሚ ፈትየሞ ኣብ መንጎ ጠጠው እንዳበልና ዝኾነ ገለ ዓድታት እንዳረኣና ድሓር ዋላ ናብዚ ቤተ መዘከር ምስኣተና ነቲ ናይ ቤተ መዘከር እቲ ሂስትሪታት እቲ ኣብኡ ዝነበረ ታሪክ ምስ ገለጹልና ገለ ከዓ ብጣዕሚ ፈትየሞ ማለት እዩ እንታይ ክብለካ ደለይ ማለተይ ከምዚ ኣብ ከም ንፈልጦ ኣብ ኤውሮጳ ኣብ ኩለን ሃገራት ኤውሮጳ ዳርጋ ብዙሓት ትሕቲ ዕድመ መንእስያት ኣለዉ ብዙሓት ማለተይ ከምዚ ሓጋዝ ዘይረኸቡ ብዙሕ ኣድህቦ ዘይረኸቡ ወላ እውን ካብቲ ናይ ኤርትራ ሕብረተሰብ ማለት እዩ እንታይ ዓይነት ሓገዝ የድልዮም መኸውን ኢልካ ትሓስብ ካብቲ ምስኦም ዘለካ ቅርበት ማለተይ እዝን እዩ ዘድልዮም እቲ ሓገዝ ንዓቶምሲ በዝን ሰፖርት ተዝግበሩ ትብሎ ነገር እንሕር ኣሎ ኣነ ከም ዝርዳእኒ እንታይ ድዩ ዋላ ብሓደ እክብ ኣቢልካ ኣብ ሓደ ገለ ነገር ሓደ ኣብነታዊ ዝኾነ ሰብ ድዩ ወይ ገለ ድዩ ንኣብነት ሕጂ ከምዚ ኦሎምፒካዊ ታደሰ ከም ዝነበረ ሓደ ኣብነታዊ ሰብ እንድሕር ተሪእኻዮም እሶም ከዓ እንታይ እዮም ዝኾኑ ምክንያቱ ናቱ ቅንዕ ክሕዞን ግድን ኣብቲ እሱ ደለዎ ዋላ በቲ ናቱ ሞያ እንተዘይኮይዱ ካልእ ሞያ በቲ ናቶም ሞያ እውን ኣብቲ ናይቲ ሰብ ደለዎ ንክበፅሑስ ብጣዕሚ እዮም ክፅዕርስ ይኽእሉ እዮም ድብል ግምጋም ኣለኒ ኣነ ማለት እየ ብዝኾነ ንኣብነት ወይ ናብ ሓደ ቦታ ወይ ከምዚ ናይ ሓደ ቦታ ከምዚ ሕጂ ኣዋፂኦም ገለ ደብሎ ደሎ ኣብ ሓደ ቦታ ተወስዶም ኣብ ሓደ ናይ ሞያ ክመሃሩሉ ዝኽእሉ ኣብኡ ተውሮም ኣብኡ ምስ ዘርካዮም ሽዑ ገለ ንእግሪ መገዶም ካብቲ ሞያ ምስ ረኣይዎ ሽዑ ሓደ ነገር ይወስዱ ከምዚታስ የድልዮም ኮይኑ ይሰምዓልና ንዓይ የቐኒለይ ዳንኤል ኣብ ካልእ ዓዲ ንዘለዉ ሰባት ክትብሎም ዘለካ እዚኦም መንእስያት ዝንዝን ሓገዝ ዘድልዮም ዝንዝን ኣድህቦ የድልዮም ብፍላይ ካብቲኦም ክንዲ ሰብ ኣኺልና ዘለና ሰባት ትብሎ ነገር እንድሕር ኣሎ ዕድል ክህበካ ኣነ እኮ ብዙሕ ድብሎ ነገር የብለይን ግን ብዝያዳ ኣብ ገዛ ኮፍ ክብልኩም ደይብሎም ኣብ ዝመፅኦም መስደዲኦም ምክንያት ክፈልጡ ክኽእሉ ኣለዎም ኩላህና መስ ዘዲና ምክንያት ክንፈልጥ ክንከል ኣለና ኣብ ዝመፂና ግድን ሓደ እዋን ጭንቀት ኣሎ ካብ ዝኾነ ጭንቀት ኣብ ሓደ ኮፍ ኢልካ ትጭነቕ ድሓር ኣብ ደይተደልየ ተኣቱ ዝኾነ ነፍስኻ ከዳኽም ድኽእል ስፖርት ዲኻ ወይ ገለ ዲኻ ብዝያዳ ከምዚ ስፖርት ዓይነት እንተደኣ ሰሪኻ ድሓር ኣብቲ ስፖርት መሰራሕካ ብዙሓት ሰባት ስለትረክብ ንዝኾነ ዋላ ነቲ ከቢድካ ዝነበረ እውን ተካፍሎም ኢኻ ድሓር ይፎክሰካ ዝኾነ ነገር ከምዚ ዓይነት ተኣሽሙቶ ዝገብሩስ ደስ ምበለም ነቶም ኣብ ስራሕ ኣብ ገለ ደለዉ ከዓ ነቶም ስራሕ ደየብሎም ነቶም ዝኾነ ነገር ደየብሎም ሰባት መፅኦም ሓደ ሰንበት ድዩ ሓደ ቀዳም ንሲ ቁርብ ቁሊሕ ተዝብሎምስ ደስ ይላዎ ማለት እዩ ኣነ በብዘለናዮ ማለት እዩ ደጋጊመ ብሽም ተኸታተልቲ መደብ መንእስያት ከመስግነካ ፈቱ ዳንኤል ኣብ መንጎ ጉዕዞኹም ኣቋሪፅኩም ገና ክዕረፍኩም ቴሌፎን ደው ይለልካ يقريتا نعو بروح قعزو قبرلكم بسلام جزاكم تملسوا آمين أخبرت حتى يغني لنا نحن نزي عدل زمهابكم
ብጣዕሚ ኢና ንመስግነኩም እዚ ሬድዮ ኤረና ድምፂ ራድዮ ኤረና እዩ ዝኸበርኩም ተኸታተልቲ መደብ መንእስያት ንሎም ዘዳለናዮ መደብ ከም ዝተኸታተልኩም እዩ ነይሩ ክሳብ ዝመጽእ ሐሙስ ምስ ዝተረፉ መደባት ሬድዮ ኤረና ንሓድጋኩም ሰናይ ቀነ መደብ መንእስያት ኣብ ሬድዮ ኤረና